በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ ነሓሴ ዕለት 29 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ደማ ይረክብ ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ከዝድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ቅዱስ አትናቴዎስ ሰማዕት። በዛ መዓልቲ እዚኣ ኤጲስቆጶስ አትናቴዎስ ብሰማዕትነት ሞተ። ምስኡ ድማ ስሞም ከርሲሞስን ቴዎዶጥዮስን ዝበሃሉ ክልተ አገልገልቲ ብሰማዕትነት ዓረፉ። እዚ ቅዱስ አትናቴዎስ ድማ ንጓል እንጦኒቆስ ናይ ጭፍራ ሓለቓ ከም ዘጥመቓ ናብ ንጉስ ወንጀልዎ እሞ ንጉስ አርስያኖስ ድማ ሓዞ። ኣቦና ድማ ክርስቲያን ከም ዝኾነ ተኣመነ። ብዙሕ ስቃይ ከዓ ኣሰቃይዎ። ብሃይማኖት ደኣ ጸንዐ እምበር ኣይከሓደን። ኣብዘይከሓደ ጊዜ ድማ ብሰይፍ ምእንቲ ክቁረጽ ተኣዘዘ። ከምኡውን ነዞም ክልተ አገልገልቲ ንገርሲሞስን ንቴዎዶጦስን ብግርፋትን ብስቕለትን ምስ ቀጽዖም ንርእሶም ብሰይፍ ኣቁረጾም። ሰለስቲኦም ድማ ናይ ሰማዕትነት ኣክሊል ተቐበሉ። ኣመንቲ ሰባት ድማ መጹ። ንወታደራት ገንዘብ ሂቦም ድማ ናይዞም ቅዱሳን ስጋ ውሰዱ ብውቅብ ልብሲ ገኒዞም ድማ ኣብ ውሽጢ ሳጥን አንበርዎም። እቶም ክርስቲያን ማለት እዩ። ካብ ስጋኦም ድማ ዓበይቲ ዘደንቕ ተኣምራት ተገልጸ። ንእግዚአብሔር ኣምላኽና ምስጋና ይኹን። ንዓና ድማ ብጸሎቶም ይምሓረና በረከቶም ትብጽሐና አሜን። ከምኡውን ቅዱስ ዮሐንስ ሓጺር። ቅዱስ ኣባ ዮሐንስ ሓጺር ዓቢ ናይ ብርሃን ኣቦ ቅዱስ ዮሐንስ ሓጺር ወዲ 18 ዓመት ምስ ኮነ ናይ ዓለም ነገር ንዒቑ ፍቓድ እግዚአብሔር ኮይኑ ንስድርኡ ተፋንዩ ወፀ። ዋዲ ኣልንጥራን ኣብ ዝርከብ ሻሂት ስቲብ ወይ ከዓ ነብ ዝተባሃለ ገዳም ኣምርሐ። ኣብዚ ገዳም ኣባ ቢምዋ ወይ ከዓ ባይሞይ ቢንዋይ ዝተባሃሉ ናይ ኣባ ዮናስ ተወላዲ ቅዱስ ኣቦ ረኸቡ። ምስ ረኸቦም ኣብቲ ገዳም ምስኦም ንኽነብር ንኸመንክስዎምን ወዲ መዝሙሮም ንኽኸውንን ሓተትዎም። ኣባ ቢምዋ እውን ናይዚ መንእሰይ መንፈሳዊ ጥንካረ ንምግምጋምን ዕላማኡ ንምርድአን ወደይ ምሳና ክትነብር ኣይትኽእልን፣ ምክንያቱ በረኻ እዩ፣ ኣዝዩ ኣሸጋሪ እዩ። ከምኡውን ናይ ጾምን ናይ ጸሎትን ጊዜታት ብጣዕሚ ብዙሕ እዩ። ካብ ዝብላዓሉ ዘይብላዓሉ ጊዜ ይበዝሕ። ካብ ዝድቀሰሉ እውን ኣብ ቀላጥ መሬት እዩ ዝድቀስ። ናይ ምንኩስናስ ናብራ ሕጉ ብዙሕ እዩ። ናብ ዝመጻኻዮ ዓለም ተመለስ እሞ ብፍቕሪ ስድራኻ ተሓቒፍካ ንበር በሎ። መንእሰይ ኣባ ዮሐንስ ሓጺር ግን በጃኹም ካብዚ ኣይትስጎጉኒ። ብምሕረት እግዚአብሔር ብናትኩም ጸሎት እዚ ምግባር ኣይብርትዓንን። ኩሉ ክኽእሎ እየ። ብናትኩም ትእዛዝን መምርሕን ክነብር ፍቓደኛ እየ ኢሉ ለመኖም። ኣባ ባይሞይ ከምቲ ስርዓት ገዳም ናይዚ መንእሰይ ጉዳይ ክግለጸሎም ምእንቲ ናብ እግዚአብሔር ጸሎት ገበሩ እሞ ጸሎቶም በጺሑ መልኣኽ እግዚአብሔር ተገሊጹ ከዓ ንሱ ዝተመርጸ ንጹህ ክኸውን እዩ እሞ ተቐበሎ በሎ። ኣባ ባይሞይ እውን ካብዚ መልእኽቲ እንድሓር ናይ ዮሐንስ ጸጉሪ ላጸይዎ። ልብሲ ምንኩስና ንኸልብስዎ እውን 3 መዓልትን 3 ለይትን ክጽልዩሉ ጸንሑ። መልኣኽ እግዚአብሔር ኣብ ልዕሊ እቲ ልብሲ ብትእምርተ መስቀል ከማዕትብ ተመልከተ። ልብሲ ምንኩስና ኣብ ዘልብስሉ ዝነበሩ ጊዜ ከዓ ቅዱስ መልኣኽ ብማእኸሎም ይመሓላለፍ ነበረ። መንእሰይ ዮሐንስ ትሕትና ክምሃር ምእንቲ ተወሳኺ ክፍትንዎ ኣባ ባይሞይ ካብታ ብሓንሳብ ዝነበሩላ በዓቲ ኣውፂኦም ማዕጾ ብውሽጢ ዓጸውዎ። ስለዚ ዝሃብዎ ምኽንያት ምስኦም ክነብር ከም ዘይክእል እዩ ነይሩ። ቅዱስ ዮሐንስ እውን ብዘይ ዝኾነ ተቃውሞ ብጾምን ብጸሎትን ጸኒዑ ን7 መዓልቲ ኣብ ማዕጾ ኣባ ባይሞይ ብዘይ ጽልኢት ብትዕግስቲ ጸንሐ። ኣባ ባይሞይ በብመዓልቱ ካብ በዓቲ ብዝወጸሉ ጊዜ
ቅዱስ ዮሃንስ ብትሕትና ኣብ እግሮም ተንበርኪኹ ሓጢኣተኛ እየ እሞ ይቕረ በሉለይ በሎም። ብሻብዓይቲ መዓልቲ እዞም ኣቦ ንቅዳሴ ናብ ቤተ ክርስቲያን ክኸዱ ሓሓደአን ናይ 7 ናይ ክብሪ ዘውዲ ኣክሊል ዝሓዙ 3 ቅዱሳን መላእኽቲ ንዮሃንስ ሓፂር ከቢቦም ኣብ ልዕሊ ርእሱ ኣክሊል ከንብርሉ ተመልከተ። ካብዛ ሰዓት ጀሚሩ ድማ ዮሃንስ ሓፂር ካብ ዕድመ ዝፀገቡ ኣቦታት ዝበልፅ ዝኸበረ ኣቦ ኮይኑ ንምንባር በቕዐ። ኣባይ ባይሞይ እውን ስለ ትሕትንኡን ስለ ትዕግስቱን መንፈሳዊ ፍቕሪ ሓደሮም። ሓደ መዓልቲ ድማ ኣባ ቢምዋ ቅዱስ ዮሃንስ ንቑፅ ዕንፀይቲ ወሲዱ ንኽተክልን ማይ ንኸስትያ ኣዘዞ። ዋላ እኳ እቲ ማይ ዝቕድሐሉ ቦታ ርሑቕ እንተኾነ ንመምህሩ ኣኽብሮት ዘለዎ ዮሃንስ ሓፂር ግን ብተኣዛዝነት ነታ ዕንፀይቲ ተተኺሉ 12 ማይልስ ርሕቐት ብምምልላስ ማይ እንዳምፀአ ኣብ መዓልቲ 2 ግዜ የምፅእ ነበረ። ከምዚ እንዳገበረ ን3 ዓመታት ምስ ፀንሐ እታ ንቕፅቲ ዕንፀይቲ ለምሊማ ፍረ ኣፍርያ ናይ ገድሉ ፍረ ካብ ዝገመቶ ንላዕሊ ዝኾኖ ኣባ ቢምዋ እውን ናይዛ ገረብ ፍረ ሒዙ ናብ መነኮሳት ብምኻድ ህንኩ ናይ ተኣዛዝነት ፍረ ብልዑ እንዳበለ ንኩሎም ኣቦታት ሃቦም። እግዚአብሔር ኣብ ቅዱሳኑ ሓዲሩ ከምዚ ዓይነት ፍረ ከም ዘፍርዩ ይገብር። ከምዚ ዓይነት ፍረ ኣብ ቅዱሳኑ ሎሙን ክሳዕ ዘለዓለምን የንብር። ልዑል እግዚአብሔር ስሙ ዝኸበረን ዝተመስገነን ይኹን ኣሜን። እዛ ገረብ ክሳዕ ሎሙ ድማ ብናቱ ስም ዝተገደመ ገዳም ኣብ ውሽጡ ትርከብ። መናእሰይ ናይ ቤተ ክርስቲያን ኣገልገልቲ ካብ ናብ ኣባ ቢምዋ ብምምፃእ ንምንኩስና እንተመፅኦም እንታይ ከይገብሩ ከም ዘለዎም ምስ ሓተትዎም ናብ ኣባ ዮሃንስ ሓፂር ይልእክዎም ነበሩ። ኣባ ዮሃንስ እውን ካብ ዘሕፍር ነገራት ረሓቑ። ንርእስኹም ኣትሕት ኣብሉ፣ ንስጋኹም ግዝኡ፣ ኣይትሕሱ ማለት እዩ። ጎይታናን መድሃኒናን ኢየሱስ ክርስቶስ ከኣ ኣብ ወንጌል እቲ ንህይወቱ ከድሕና ዝደሊ ከጥፋእ እዩ። እቲ ንህይወቱ ምእንቲ ወንጌልን ዘጥፋእ ግና ከድሕና እዩ። ንሰብ ኩሉ ረቢሑ ነፍሱ እንተጥፍአ እንታይ ይጠቅም? ሰብ በጃ ነፍሱ እንታይ ዘይመሃበ? ስለዚ ኣብዚ ዘማውን ሓጥእን ዝኾነ ወለዶ እዚ ብኣይን ብቓለይን ዝሓፈረ ወዲ ሰብ ብግርማ ኣቦኡ ምስ ቅዱሳን መላእኽቱ ምስ መፀ ብኡ ክሓፍር እዩ በሎም። ኣባ ባይሞይ ብዝወረዶም ሕማም ምክንያት ን12 ዓመታት ብምስቃዮም በዚ ግዜ ቅዱስ ዮሃንስ ሓፂር ብረድእነት የገልግሎም ነበረ። ኣባ ቢምዋ ናይ ምድራዊ ህይወቶም ፍጻሜ ምብፅሑ ኣብ ዝተረድእሉ ኣቦ ንቅዱስ ዮሃንስ ምስ ጸለዩሉን ምስ መረቕዎ ዳሕራይ ምስኦም ብዝነበሩ ኣቦታት ናይ ዮሃንስ ኢድ ሒዞም ሰብ ከይመስለኩም ንሱ መልኣኽ እዩ ሓልውዎ ተኣዘዝዎ ኢሎም ምስ ተዛረቡ ካብዛ ዓለም ብሞት ተፈልዩ። ኣባ ዮሃንስ ኣብ በዓቶም ተዓፅዮም ተወሲኖም ብዝነበሩሉ ግዜ ሓደ መነኩሴ ክረኽቦም ናብ በዓቶም ምስ ኣተወ ቅዱሳን መላእኽቲ ክንፎም ኣብ ዙርያኡ ዘርጊሖም ከቢቦሞ ረኣዩ። እግዚአብሔር ንዮሃንስ ሓፂር ከገልግሎም እንቲ ሓደ ክርስቲያን ለኣኸሉ ዕለተ ዕረፍቱ ብዝበፅሓሉ ግዜ ከፍልጥዎ ምእንቲ እግዚአብሔር ንኣባ መቃርስን ኣባ አንጦኒዮስን ለኣኾም እሞ ሕማም ብዝተሰምዖ ግዜ ናብ ከባቢኦም ዘሎ ቦታ ንረድኦም ለኣኽዎ። ብድሓር ቅዱሳን መላእኽቲ መፂኦም ነፍሱ ናብ ሰማይ ይዕረግዋ። እቲ ዝተለኣኸ ካብቲ ዝተለኣኸ ምስ ተመልሰ ቅዱሳን መላእኽትን ካልኦት ቅዱሳንን ብሓድነት ኮይኖም ብዝማሬ ናይ ቅዱስ ዮሃንስ ነፍሲ ዓጂቦማ ክኸዱ ረኣዮም። ካብ ማእከሎም ሓደ ከም ፀሓይ ዘብርህ መልኣኽ ናብኡ መፀ። እዚ ኣባ ጳኩሚስ እዩ። እዚ ድማ ኣባ መቃርስ እዩ። እዚ ድማ ከም ፀሓይ ዘብርህ ኣቦ መነኮሳት ዝተባሃለ ቅዱስ እንጦንዮስ እዩ እንዳበለ ነገሮ። ረድኡ ናብ ናይ ቅዱስ ዮሃንስ በዓቲ ምስ ኣተወ ቅዱስ ዮሃንስ ኣብ ጸሎት እንከሎ ዓርፊ ረኸቦ። ዕረፍቶም ጥቅምቲ 20 እዩ። ቅዱስ ዮሃንስ ሓፂር ናብ ባቢሎን ናይ ሕጂ ኢራቅ ከይዱ ምስ ተመልሰ
ብበርበሮት ምክንያት ካብ ኣስቄጥስ ናይ ቁዝምን ተሰዲዱ እዩ። ኣብኡ ድማ ኣብ ናይ ኣባ እንጦንስ በዓቲ የዕረፈ ን400 ዓመታት ዝኣክል ከኣ ጸንሐ። ኣብ 825 ዓመተ ምህረት ግን ብኣባ ዮሃንስ ፓትርያርክ ዘመን ክቡር ስጋኡ ናብ ገዳመ ኣስቄጥስ ተመሊሱ እዩ። እዚ ቅዱስ ዘዕረፈ ጥቅምቲ ዕለት 20 ክኸውን ከሎ በዛ መዓልቲ ድማ ስጋኡ ዝፈለሰሉ እዩ። በዛ ዕለት ድማ ናይ ቅዱስ ዮሃንስ ሓጺርን ናይ ዓብይ ቅዱስ መቃርስን ስጋ ኣብ ዝተራኸቡ ግዜ ግሩም ተኣምር ተገይሩ እዩ። ናብቲ ቤተ ክርስቲያን ክኣቱ ከሎ ድማ ዓብይ ናይ ብርሃን ጎርፊ ክፈስስ ተራእዩ እዩ። ሰማያዊ መዓዛ ከዓ ነቲ ኣከባቢ መልኦ እሞ ካብቶም ጳጳሳት ሓደ ክባረኽ እየ ኢሉ ናይ ቅዱስ ዮሃንስ ስጋ እንተገለጾ እቲ ኣከባቢ ተናወጸ። መባረቕቲ ከዓ መብረቕ ተብለጭለጩ። ሰንቢዶም ቀልጢፎም እንተልበስዎ ጸጥታ ኮነ። በዚ ኩሉ ደስ ዝበሎም ኣቦታት እዚ ቅዱስ ብዝማሬ ክውድስዎ ወዓሉ። ኣምላከ ቅዱሳን ናይ ቅዱስ ዮሃንስ ሓጺር ተኣዛዝነትን ትሕትናን ትዕግስትን ቅንዕናን ይዓድለና፣ ብበረከቱ ከዓ ይባርኸና። አሜን ለይኩን። ነሓሴ 27 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ኣባ ዮሃንስ ሓጺር ፍልሰቱ፣ ቅዱስ አትናቴዎስ ሰማዕት፣ ቅዱሳን ገርሲሞስን ቴዎዶጦስን ሰማዕታት፣ ኣባ ባስልዮስ ጻድቅ ዘትግራይ። ወርሓዊ በዓላት ድማ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ በዓለ ልደት ወርሓዊ፣ ከምኡውን ቅድስቲ ኣርሴማ ድንግል፣ ቅዱስ ጴጥሮስ ተፍጻሜተ ሰማዕት፣ ቅዱስ ማርቆስ ዘቶርማቅ፣ ቅድስቲ ፍቅርተ ክርስቶስ ኢትዮጵያዊት፣ ቅዱስ ዘርአ ክርስቶስ ጻድቅን ሰማዕትን፣ ኣቡነ እጨጌ ዮሃንስ። ከምኡ ድማ ንስኻትኩም ዝተኣዘዝኩሞ ኩሉ ምስ ገበርኩም ንሕና ዘይንጠቅም ባሮት ኢና፣ እቲ እንገብሮ ዝግብአና ኢና ዝገበርና በሉ። ሉቃስ ምዕራፍ 17 ፍቕዲ 10። በረኸት ረድኤት ናይ ቅዱስ ዮሃንስ ሓጺርን ናይ ኩሎም ቅዱሳን ምስኩላትና ይኹን አሜን። ከምኡ ድማ ናይ 30 ሰነ ስንክሳር ንቕጽል። እዚ ከዓ በአምሓርኛ እሞ በረከት ናይ ቅዱሳን ምስኩላትና ይኹን። ነሓሴ 30 በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ወላዲት አምላክ እመብርሃን አደ ማዕረ ለሳን አንደበት ኩንኒ አሜን። እንኳን ለሐዋርያው ቅዱስ እንድርያስ እና ለቅዱስ ሚልኪያስ ነቢይ ዓመታዊ በዓል በሰላም አደረሳችሁ አደረሰን አሜን። መሐሪ እግዚአብሔር ኃጢአታችሁ በዛ ሰውነታችሁ ከፋ ሳይል በዓመታዊ በርህራሄው ጠብቆ ይኸው ወርሃ ነሐሴን በሰላም አስፈጸመን። አይመስለንም እንጂ በእነዚህ 30 ቀናት ሚሊዮኖች አንቀላፍተዋል። ሚሊዮኖች ደግሞ በደዌ ዳኝነት ተይዘዋል። በርካቶቹም ከሃይማኖታቸው ወጥተዋል። እኛ ይህ ሁሉ ያልደረሰብን በጎ ስለሆንን አይደለም፣ ይልቁኑ ቸርነቱ በእኛ ላይ ስለበዛ ብቻ ነው እንጂ። አሁንም በሰላም ከአዲሱ ዘመን እንዲያደርሰን ልንማጸነው ይገባል። በዚህች ዕለት ደግሞ እነዚህን ቅዱሳን እናከብራለን። አሜን። በረከታቸው ይደርብን። አሜን። ቅዱስ እንድርያስ ሐዋርያ። ቅዱስ ሐዋርያ ተወልዶ ያደገው በቤተ ሳይዳ አካባቢ ሲሆን የሊቀ ሐዋርያት ቅዱስ ጴጥሮስ ትንሽ ወንድም ነው። አባቱም ዮና ይባላል። ገና ከልጅነቱ ጀምሮ አሳ የማጥመድን ከትልቅ ወንድሙ ተምረዋል። እድሜው ከፍ ባለ ጊዜ ኦሪትን ተምሮ የመጥምቁ ቅዱስ ዮሐንስ ደቀ መዝሙር ሆነዋል። ከእነርሱም እያገለገለ ለ6 ወራት ተምረዋል። በወቅቱ ከወንጌላዊው ወደ ዘብዴዎስ ዮሐንስ ጋር ቅርብ ባልንጀራም ነበር። ጌታችን ኢየሱስ ክርስቶስ በተጠመቀ ጊዜ ያን ድንቅ ምስጢረ ሥላሴ ከተመለከቱትም አንዱ ነው። ጌታ ከጾም ከገዳመ ቆሮንጦስ በተመለሰ ጊዜ እንድርያስ በመንፈስ ቅዱስ አነሳስቶ ተከትሎታል ነበር። መጥምቁ ቅዱስ ዮሐንስ ነዋ በጉዑ ለእግዚአብሔር ዘየአትት ኃጢአት የዓለም ኃጢአት የሚያስወግድ የእግዚአብሔር በግ እነሆ ማለቱን ሰምቶ ቅዱስ እንድርያስ ጌታን ተከተለ።
በዚህም የመጀመሪያ የክርስቶስ ደቀ መዝሙር ለመባል በቃ። ሊቁ ማር ገላውዲዮስም እመቤታችን ሲያመሰግናት ለሐዋርያ እንድርያስ ቀዳማዊ ማርያም ሃይማኖቱ፣ ለመጀመሪያው ሐዋርያ ለእንድርያስ ሃይማኖቱ ማርያም አንቺ ነሽ ብለዋል። ቅዱስ ሐዋርያ ስጡም ፈጣን አገልጋይ እንደነበርም ወንጌል ይነግረናል። ለ3 ዓመታት ከ3 ወር ከጌታ እግር ስር ተምሮ በበዓለ ሃምሳ መንፈስ ቅዱስን ተቀብሎ ምን ሀገር ስብከቱ ልዳ ብትሆን ብዙ አህጉረ ዓለምን ሰብኳል። ይህች ቀን ሐዋርያው ከጌታ ጋር በመርከብ ውስጥ የተጋደለባትና ቅዱስ ማትያስን ሰውን የሚበሉ ሰዎች እጅ ያዳነባት ናት። ቅዱስ እንድርያስ 30 ቀናት የሚፈጅ የባህር ላይ ጉዞ ለማድረግ ከአርድእቱ ጋር ወደ ወደብ ቢሄድም መርከበኞች ሁሉ አናሳፍርም በማለታቸው የክብርን ባለቤት ጌታችን ኢየሱስ ክርስቶስ ወጣት መርከበኛ መስሎ ሐዋርያውና አርድእቱን የ30ውን ቀን መንገድ በሰዓታት ልዩነት እንዲጨርሱ አድርገዋል። ቅዱስ እንድርያስም ፍጡር እንዲህ ሰው መስሎ ስለ ጌታችን ሰብኮለታል፣ መርቆታልም። መርከበኛውን ጌታችን መሆኑን ሲያውቅም በደንግጦ አልቅሰዋል። ሶበ አእመረ ቻሁ መጠየቅ አምሳሎ ዘተናገርኩ በድፍረት ምስለከ ኩሎ ስረይሊ ተገጋይ የውህድቅ ይበለው። እንዲህ ማረኝ ብሎታል። ጌታችንም አይዞህ እኔ ካንተ ጋር ነኝ ብሎታል። ቅዱስ ሐዋርያ ለወንጌል አገልግሎት ተግቶ ያረፈው ታኅሳስ 4 ቀን ነው። በረከቱ ይደርብን፣ አሜን። ቅዱስ ሚልክያስ ነቢይ። ሚልክያስ ከ12ቱ ደቂቀ ነቢያት አንዱ ሲሆን የመጨረሻው ነቢይ የተባለ ይጠራል። ለዚህ ምክንያቶቹ 2 ናቸው። አንደኛ ከእርሱ በኋላ የተጻፈ ጥሬ የትንቢት መጽሐፍ የለም። ሁለተኛ ደግሞ እርሱ ካረፈ በኋላ ያለው ዘመነ ካህናት በዘመኑ ምንም ነቢያት በየጊዜው ባይጠፉ ጎልተው የተነገረላቸው ጥቂቶች ናቸው። ቅዱሱ የተወለደው ቅድመ ልደተ ክርስቶስ 600 ዓመት አካባቢ ሲሆን ከሚጠት ከባቢሎን ምርኮ መልስ ህዝቡን ገስጸዋል። ህዝቡ ከ70 ዓመት መከራ እንኳን ተመልሶ ኃጢአትን መስራትን ቸል አላለም ነበር። በተለይ የልጅነት ሚስታቸውን የሚያታልሉትን ገስጸዋል። ስለ አስራትና በኩራትም ተናግረዋል። እመቤታችን ድንግል ማርያምንም በንጽሕት አዳራሽ መስለው ተናግረዋል። ጽርህ ንጽሕት ዘሚክያስ እንዳሉ አባ ሕርያቆስ። ነቢዩ ቅዱስ ሚልክያስ ፈጣሪውን አገልግሎ ህዝቡን መክሮ አርፏል። ሚልክያስ ማለት መልአክ አንድም የተላከ ማለት ነው። ነገዱ ከነገደ ይሳኮር ነው። አምላከ ቅዱሳን 12ቱን ወራት እንደ ባረከልን 13ቷንም ለንስሐ ቀድሶ ይስጠን፣ አሜን። ከቅዱሳንም በረከት ያካፍለን፣ አሜን። ነሐሴ 30 ቀን የሚከበሩ ዓመታዊ የቅዱሳን በዓላት፦ ቅዱስ እንድርያስ ሐዋርያ፣ ቅዱስ ሚልክያስ ነቢይ፣ አባ ሙሴ ዘሀገረ ፈርማ። ወርሃዊ በዓላት ደግሞ ቅዱስ ማርቆስ ዘአንበሳ ሐዋርያ፣ አባ ሳሉሲ ክቡር፣ ቅዱስ ጎርጎርዮስ ነባቤ መለኮት፣ ቅድስት ሶፊያ ሰማዕት፣ ቅዱስ ዮሐንስ መጥምቀ መለኮት። ስለዚህ መንፈሳችሁ ጠብቁ፣ ማንም የልጅነት ሚስቱን አያታልል፣ መፋታትን እጠላለሁ ይላል የእስራኤል አምላክ የሰራዊት ጌታ እግዚአብሔር። ሚክያስ ምዕራፍ 2 ፍቅድ 15። ሰው እግዚአብሔርን ይሰርቃል፣ እናንተ ግን እኔን ሰርቃችኋል። እናንተም የሰረቅህን በምድር ነው
ብላችኋል፣ በአስራትና በበኩራት ነው። እናንተ ይህ ሕዝብ ሁሉ እኔን ሰርቃችኋልና በእርግማን ርጉሞች ናችሁ ይላል። ምዕራፍ 3 ፍቅዲ 8 በረከት ረድኤት ናይ የሁላቸውም ቅዱሳን ይደርብን። የወደቀ የነጠበ ደግሞ በአፈ ቅዱሳን መላእክት ይታረምልኝ፣ አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ፣ አሜን። ዝወደቀ ዝነጠበ ቃል ኮነ ካባ ናባ ፊደል በአፈ ቅዱሳን ትጓን መላእክት ይታረምልኝ፣ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰረነ ታማነ ዘውስተ መንሱት አላትነን ብርሃነ ኩልኩል እስመ ዚአከ ይእቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦግዜእትየ ማርያም ሰላም ለኪ ድንግል በድናቸው ድንግል በሥጋኪ በእግዚአብሔር ጽባሕ ሰላም ለኪ ወሩክ መንሱ ርኩረ ከርስኪ ተፈሥሒ ፍሥሕተ ማርያም ተጸጋ መልእተ ውዳሴ መልእተ ሞገስ መልእተ ኩሉ እግዚአብሔር ምስሌኪ ሰአሊ ወጽልይ ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ክዳንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን